ሃሌሉያ ኢየሱስ ጎይታይ ሐቢርና ከምዚልና ንኡጂና በመጎስ አምላኽ ሙሉእ አብ ቀድመይ መጎስ አብ የማነይ መጎስ አብ ጸጋመይ መጎስ አብ ዙሪያይ መጎስ አምላኽ አሎኒ ናስቴር አቅድም ንጉስ ዘኽበረ መጎስ አባያሎ አበይት ማዓጹ ዘኽፍት መጎስ አባያሎ አብልዕል ዝበለ ስፍራ ዘመላልስ መጎስ አባያሎ ርእስምበር ጭራ ዘይገብር መጎስ አምላኽ አባያሎ በኢየሱስ ስም በመጎስ አምላኽ ሙሉእ በዚ መጎስ እዚ ማዓጹ ሁሉ ጊዜ ንዓይ ክፉታት እዩ ኣብ ህይወት ዝዕጸወኒ ነገር የለን ኣብ ህይወት ዘሸግረኒ ነገር የለን ኣብ ኩሉ ዙርያይ መጎስ ኣምላኽ መሊኡኒ እዩ ኣብ ቤተይ መጎስ ኣብ ኣገልግሎተይ መጎስ ኣብ ቢዝነሰይ መጎስ ኣብ ስራሐይ መጎስ ኣብ ትምህርተይ መጎስ ኣብ ኩሉ ዙርያይ መጎስ መሊኡኒ እዩ ብመጎስ ኣምላኽ ተኸቢቤ ብመጎስ ኣምላኽ ተመሊአ መጎሱ ቀቅድመይ መጎሱ ኣብ ዙርያይ መጎሱ ኣብ ልዕለዩ ኣሜን።